ሚድያ ሰላም ወሰናይና ተመነሁ ናብ ናይሎም መደብ ከብሎክ ማሕበራዊ መንነት ዝብል ድምር ሓሳብ ናይ መን ዝብል ቃልን ነትን ምዃኑ ኣብ ቀዳማይ ክፋል ናይ መንነት ሰሚዕና ኣለና። ምናልባት እንተዘይ ሰሚዕናዮ ተመሊስና ንስማዓዮ። ማሕበራዊ መንነት ንመኒና፣ መኒኹም፣ መንኢኽን፣ መን እዮም ዝብል እዩ ዘመልክት። ኣብ ውልቃዊ መንነት ኣነ መን እየ እንተነይሩ ኣብ ማሕበራዊ መንነት ብንሕና መኒና እዩ ዝትካእ። ዝደረፉ እውን ከምኡ። ኣብ ማሕበራዊ መንነት ንሕና እንተኢልና ካባኹም ወይ ካብ ካልኦት ዝተፈለና ምዃንና እዩ ዘድምፅ። ውልቃዊ መንነት ንንፅል እዩ ዘመልክት። ማሕበራዊ መንነት ንብዙሕነት እዩ ዝገልፅ። ማሕበራዊ መንነት መስርሕ እዩ። ማሕበራዊ መንነት ክመቓቐልን ክፈናጨልን ዝኽእል እዩ። መንነት ጽኑዕ ነጥቢ ዘይኮነስ ካልኣዊ ነጥቢ እዩ። መንነት እቲ ካልእ ምስ ገዛእ ርእሱ ዘለዎ ርክብ እውን እዩ። እዚ ቃላት ናይ ፕሮፌሰር ስቱዋርት ሃል ኣብ 1989 ዝበሎ እዩ። ፕሮፌሰር ስቱዋርት ሃል ማዕርግ ናይ ፕሮፌሰር ብሶሽዮሎጂ ኣለዎ። ዘቕርቦም መፅናዕታውያን ስነ ሓሳባቱ ኣብ ባህሊ ዘተኮሩ እዮም። ከምቲ ኤሪክ ኤሪክሰን ዝበሎ ሓበራዊ መንነት ብባህርያዊ ባህርያት ወይ ብትፅቢት ዝግበረሉ ባህርያት ዝፍጠር ንሕብረተሰባት ዝምድብ እዩ። ከምቲ ውልቃዊ መንነትካ ካብ ኩሉ ህዝቢ ዓለም ናይ በይንኻ መለለይን መግለፅን ዘለካ ኣብ ማሕበራዊ መንነትካ እውን ናይ በይንኻ ካብ ካልኦት ማሕበራውያን መንነት ዝፈልየካ መለለይን መግለፅን ኣለካ። ውልቃዊ መንነት ካብ ካልኦት እንታይ እዩ ዝፈልየክ እንተኾይኑ ማሕበራዊ መንነት ግን መን ምዃንክ ንኽትፈልጢ ተመሳሳልነትን ፍልልያትን ኣገዳስነት ኣለዎ። እቲ ዘመሳሰለኪ ካብ ካልኦት ዝፈልየክ እዩ። ፕሮፌሰር ሪቻርድ ጀንክስ ብዛዕባ ማሕበራዊ መንነት ዝበሎ ክንርኢ ምስ ንፍትን ቅድሚ 20 ክፍለ ዘበን ሰባት ብዛዕባ ማሕበራዊ መንነቶም ብዙሕ ኣፍልጦ ይነበሮምን ኣይግደስሉን እውን ነይሮም። ኩሉ ሰብ ንማሕበራዊ መንነቱ ኣሜን ኢሉ ይቕበሎ ማለት ኣይኮነን። ብቐዳምነት ዝሰርዖ ሰብ ኣሎ፣ በንጻሩ ሸለል ወይ ከምዘይ ናቱ ክሪኦ ዝፍትን እውን ኣሎ። ማሕበራዊ መንነት ሓደ ሕብረተሰብ ሓበራዊ መንነት ኣለዎ ማለት እዩ። እቲ ዘመሳስለካ ኩንነታዊ ይኹን ሓሳባዊ፣ ኣገዳሲ ይኹን ንእሽቶ፣ ሓያል ይኹን ድኹም። ኣብቲ ኣብ 2002 ዝፀሓፋ ፋውንዴሽን ኦፍ ሶሽዮሎጂ ዘርእስታ መፅሓፉ ማሕበራዊ መንነት ዝያዳ ካብ ኣብ ፍልልይ ኣብ ተመሳሳልነት ገድብ ኣለዎ እዩ ዝብል። እዞም ሰምዖ ፀናሕና ናይ ፕሮፌሰር ሪቻርድ ጀንክስ እዩ። ፕሮፌሰር ሪቻርድ ጀንክስ ካብ ኣብ ፍልልይ ኣብ ተመሳሳልነት ክነድህብ ኣለና መበልዩ ምኽንያት ኣብ ፍልልያት ምስ ተድህብ ኣይኮነን ሓደ ጉጅለ ክትምስርት ክንዮ ስድራ ሓሊፍካ ናብ ውልቃዊ መንነትካ ኢኻ ክትወርድ ትግደድ። ኣብ ክንዲ ሕብሪ ቆርበት ክሳብ ናብ መልክዕ ከደራይ፣ ጸሊም፣ ቀይሕ ክትወርድ ኢኻ። ኣብ ክንዲ ክርስቲያን ክንዮ ኦርቶዶክስ፣ ካቶሊክ፣ ከኒሻ ናብ ገለ ደቀቕቲ ሕግጋት ስርዓታት ቤተ ክርስቲያናት ክትኣቱ ኢኻ ማለት እዩ። ብዓባያ ነታ ምድራዊት ቤተ ኣምላኽ ቤተ ክርስቲያን ኢልካ ብሓበራዊ መፀውዒ እናፀዋዕኻ እያ። ሓደ እዩ ኣምላኽና እናበልካ። ስለዚ ንማሕበራዊ መንነት ንኽንርድኦ ዝያዳ ካብ ኣብ ፍልልያት ኣብ ተመሳሳልነት ክነድህብ ኣለና። መን ምዃንና መታን ክንፈልጥ ዝያዳ ኣብ ዘመሳስለና ነተኩር። ማሕበራዊ መንነት ብወለዶን ብሓበራዊ ወይ ጉጅላዊ ርእሰ ስንፂ ሓሳብ ዝተሰረተን ዝተኸለለን እዩ። ፕሮፌሰር ጄምስ ኪልፎርድ መንነት ብዶብ ዝተሓፅረ ኣይኮነን፣ ብሰንሰለት ዝምድናታት ዝተኣሳሰረ እዩ።
ዝብል ጽሑፍ ጽሒፉ ኣሎ። ዝምድና ብስጋ እዩ። ብወለዶታት ንድሕሪት ተመሊስና ናብ ኣዳምን ሔዋንን ንኸይንበጽሕ ግን ነቲ ስጋ ዶብ ተገይሩሉ ኣሎ። ብዛእታዊ ወይ ጂኦግራፋዊ ዶብ ዘይኮነ ናይ ማሕበራዊ ስምዒታትን ኩነታውን ዶብ እዩ። ማሕበራዊ መንነት ብዘይ ፖለቲካዊ ኮነ ቁጠባዊ ዝምስረት ባህርያዊ ሕብረት ናይ ሰባት እዩ። ንናይ ማሕበራዊ መንነት ህይወት ዝጸሉ ካብ ነፍሲ ወከፍ ውልቃዊ መንነት ዝተበገሰ ሓበራዊ ስምዒትን ኩንነትን እዩ። ኣብ ማሕበራዊ መንነት ትወሃቦ ናይ ኣባልነት ወረቐት የለን። ከምኡ እውን ብኻልኦት ኣፍልጦ ንኽትወሃበሉ ዘድልየሉ ምኽንያት የብሉን። ኖርዌጃዊ አንትሮፖሎጂስት ፕሮፌሰር ፍሬደሪክ ፓት ኣብ 1969 ብሄራዊ መንነት ካብ ማሕበራዊ መንነት ፍልይ ዘብሎ ክንዮ ባህርያዊ ሓበራዊ ሓሊፉ ዋላ ኣብ ረብሓታት ውልቀ ሰባት ዝምርኮስ ክኸውን ስለ ዝኽእል እዩ ዝብል ጽሑፍ ኣቕሪቡ ነይሩ። ኣብ መንጎ መንነትን ብሄርን ዘሎ ፍልሊ ኣብ ዝስዕብ ቀረባ ግዜ ድሕሪ ብሄር እንታይ ማለት ምዃኑ ምግላጽና ብሄራዊ መንነት ከም ኣርእስቲ ክነስዕቦ ኢና። ምስ ማሕበራዊ መንነት ዘይጽብጸቡ ግን ከዓ ከዳናግሩና ዝኽእሉ ጥርናፈታት ኣለዉ። ምናልባት ሰባት ንመሰሎም ተኣኪቦም ክቃወሙ ወይ ድምፆም ከስምዑ ወይ እውን ፍትሒ ከናድዩ ይኽእሉ እዮም። ከም ማሕበር ሰራሕተኛታት፣ ማሕበር ደቂ ኣንስትዮ ከምኡ እውን ፖለቲካዊ ስነ ሓሳቦም ንኸስርፁ ክእከቡ ይኽእሉ እዮም። እዚ ምስ ማሕበራዊ መንነት ዘተኣሳስር የብሉን። ንቁጠባዊ ማሕበራዊ ከምኡ እውን ፖለቲካዊ ብናይ ዕላማ ዝፍጠሩ ምትእኻብ ክሳብ ዝኾኑ ኣብ ማዕበል ምንቅስቓስ ወይ ውድብ ክንምድቦም ንኽእል ኢና። እዚኦም ናይ ማሕበራዊ ትካላት መንነት ግን ክህልዎም ይኽእል እዩ። ማሕበራዊ መንነት ብናይ ሓባር እንተዘይኮይኑ ብናይ ውልቃዊ መንነት ምቅይያር ኣይጽሎን እዩ። ውልቃውያን ሰባት ወይ ጉጅለ ካብቲ ዝነበሮም ማሕበራዊ መንነት ገለ ለውጥታት ክገብሩ ይኽእሉ እዮም። እንተኾነ እቲ ዝነበርዎ ማሕበራዊ መንነት ግን ብሰንኩ ዝኾነ ጽልዋ ኣይፍጠሮን። አንትሮፖሎጂስት ፕሮፌሰር ፍሬደሪክ ፓት ኣብ 1992 መሳርሕትኻ መምሃርትኻን ካልኦትን ነዚኦም ዝኣመሰሉ ናይ ማሕበራዊ ህይወት መጓዓዝትኻ እምበር ናትካ ማሕበራዊ መንነትካ ኣይኮኑን። ምክንያቱ ጽባሕ ሓደሽቲ መምሃርትን መሳርሕትን ክትቀይር ትኽእል ኢኻ ወይ ከዓ ንሶም ክጎድፉኻ ይኽእሉ እዮም። ንሶም እውን ንሓድሕዶም ሓድሽ ቅርጺ ኣብ ማሕበራዊ መንነት ወይ ምቅይያር ማሕበራዊ መንነት። ማሕበራዊ መንነት ኣንጻር ካልኦት ማሕበራውያን መንነት ወይ ምስ ካልኦት ማሕበራውያን መንነታት ንክወዳደር ተባሂሉ ዝጥርነፍ ኣይኮነን። ብመስርሕ ባህርያዊ ተፈጥሮ ዝፍጠር እዩ። አንትሮፖሎጂስት ፕሮፌሰር ፍሬደሪክ ፓት ኣብ 1992 ማሕበራዊ መንነት ብገዛእ ርእስና ኹን ወይ ብኻልኦት ማሕበራውያን መንነት ክጽሎ ይኽእል እዩ። ብፍቓድና ንዕብየትና ዝሓይሽ ኮይኑ ተሰሚዕና ወይ ኣብቲ ናትና መንነት ርእሰ ተኣማንነት ስኢና ብሓባር ሓድሽ ማሕበራዊ መንነት ከም ሃይማኖት፣ ባህሊ ኮነ ቋንቋ ምስ እንርዕም ማሕበራዊ መንነትና ተቐይሩሎ ማለት እዩ። ወይ በዚ ዝተጠቕሰ ምኽንያት ብዙሓት ብሓደ ምስ ንግማዕ ተፈንጭልና ሓድሽ መንነት ፈጢርና ኣለና ማለት እዩ። ካልእ ማሕበራዊ መንነት ዘለዎም ሕብረተሰብ እናረኣናን እናሰማዕናን ብግዴታ ድዩ ብኻልእ ብሳላሕታዊ ፍጻሜታት ከይተረዳእና ኣብ ሓድሽ መንነት ከርዕሙና ይኽእሉ እዮም። ኣብ ማሕበራዊ መንነት እቶም ሓደ መንነት ንክህልወካ ዝገብሩካ ረቑሒታት ፍጹማት ተመሳሰልቲ ክኾኑ ኣይክእሉን እዮም። ኣብነት ሓደ ቋንቋ ክነሱ ለሃጅው ሓደ ክኸውን ዘይምጽባይ እንተኾነ እቲ ለሃጃ ፍልልዩ እናገፍሐ ምስ ዝኸይድ ሓድሽ ቋንቋ ተፈጢሩ ነቲ ሓደ ማሕበራዊ መንነት ዝነበረ ናብ ዝተፈላለዩ ክልተ ማሕበራዊ መንነት ክመቕሎ ይኽእል እዩ። እንተዘይኮይኑ ኣክንዲ ለሃጃ ነቲ ኮፍ ኢልካ ብዘረባ ጉዳያትካ ክተሳልጠሉ ትኽእል ጠምት። ኣብ መንጎ ዝተፈላለያ ጉጅለታት ማሕበራዊ መንነት
ንዓብላልነት ስምዒት ዝነበረን ዘሎን እዩ እቲ ሓደ ነቲ ሓደ እናበልዖ ይኸይድ ከምኡ እውን ሓደ መንነት ዝነበረ ናብ ዝተፈላለየ ባዛሕ ኣብነት መንነት ናይ ኣግኣዝያን ካብ ቅድሚ 1000 ዓመት ጀሚሩ ናብ ልዕሊ 3 እዩ ተፈንጭሉ ሱሌማን አሎሮንዋጁ አደባዮ PhD ናይ ሳይኮሎጂስት እዩ ከምኡ እውን ቶሲን ተንራዮ ኦሎኔሲኪን ዶክተር ኦፍ ሳይኮሎጂስት እያ Nigeria Social Identity and the Struggle for Survival ትብል መጽሓፎም ብዛዕባ ዓብላልነት ናይ ማሕበራዊ መንነት ኣብ ናይጀርያ ጽሒፎም ኣለዉ ክልቲኦም ጸሓፍቲ ናይጀራውያን እዮም ናይዚ ኣርእስቲ ዝያዳ መረዳእታ ክህልወና ምስ ንደሊ ነዛ መጽሓፍ ክነንብባ ንኽእል ኢና ማሕበራዊ መንነት ኣብ ሓፂር ግዜ ከም ውልቃዊ መንነት ምቅያር ክረኣዮ ኣይክእልን እዩ ዝዓበየ ተኽእሉ بمسرح ናይ ወለዶታት እዩ ነዚ ኣብ ላዕሊ ክንብሎ ፀናሕና ብዝያዳ ንምዕማቑን ንምብርሁን ኣብ ክልተ መቂልና ክንርድኦ ክንፍትን ኢና ቀዳማይ ብወለዶ ካልኣይ ማሕበራዊ ዶብ ወለዶ ሕጂ ነቲ ቀዳማይ ብወለዶ ዝበልናዮ ክንሪኦ ኢና ወለዶ ዓንዲ ናይ ማሕበራዊ መንነት እዩ ማሕበራዊ መንነት ዶብ የብሉን ናይዚ ቀንዲ ጭብጢ ወለዶ እዩ ኣቀዲምና ከም ሰማዕናዮ ፕሮፌሰር ጄምስ ኪልፎርድ መንነት ብዶብ ዝተሓፅረ ይኮነን ብሰንሰለት ዝምድናታት ዝተኣሳሰረ እዩ ኢሉ ነይሩ ተወሳኺ ካልእ ሚስ ዋልማን ዝተባህለት ኣብ 1986 መንነት ግዝኣታዊ ዶብ ዘይኮነ ብመስርሕ ዝተደረተ ደረት እዩ ኢላ ነይራ ብወገኑ ፕሮፌሰር ፍሬደሪክ ፓዝ ግዝኣታዊ ዶብ ኣብ ማሕበራዊ መንነት ዝረአ ጽልዋ ከም ዘይብሉ እዩ ዝምኩት ወለዶ ማለት ወዲ መኒኻ እዩ ኣቦኻ ኣባ ሓጎኺ እናበልካ ንላዕሊ ምቕጻል ኣቦታትና ክሳብ ነገዳታቶም ወይ ቀቢሎኦም ትውልዶም ቆፂሮም ንኽበጽሑ ኣይጽጎምን ነይሮም ሎሚ ግን ዓሌትና እውን ንጋዶ እዩ ናይ ሓደ ዕድመ በዓል ጸጋ ኣቦና ካብ ንጉስ ሜሮን ጀሚሮም ክሳብ ናቶም ስም ትውልዶም ክገልጹ ኣብ ቲክቶክ ተቆሪጻ ትዘውር ዝነበረት ቪድዮ ሰሚዕናያ ንኸውን ኢና ንጉስ ሜሮን ካብ ነገድ ቢንያም ምዃኑ እውን ገሊጾም ኣለዉ እዚ ማለት ካብ ብጽሑፍ ሓሊፎም በኣንደበቶምን ሓደ ናይ ወለዶ ሰነድ ገዲፎም ኣለዉ ማለት እዩ ወለዶ ክሳብ ናብ ማሕበራዊ መንነት ዝበጽሕ 3 ወለዳውያን ቀጸላ ክንረክብ ኢና ንሶም ድማ ስድራ ቤት ዓሌት ነገድ እዮም ነቶም ቀጸላ ናይ ወለዶ ዝበልናዮም ስድራ ቤት ዓሌት ነገድ ወይ ከዓ ቀቢላ በብሓደ ክንሪኦም ኢና ስድራ ቤት መሰረት ማሕበራዊ መንነትና ስድራና እዮም ሱር ማሕበራዊ መንነት ስድራ ቤት እዩ ስለዚ ማሕበራዊ መንነት ዝያዳ ምስ መፈጠርናዩ ምትእስሳር ዘለዎ እታ ዝተሓትት ወይ ዝነዓሰት ባህርያዊት ንማሕበረሰብ ማሕበራዊ መንነት እተقوم ጠርናፌ ስድራ ቤት እያ ፕሮፌሰር ግራሃም ክለርክ ኣብታ መጋቢት 8 2018 ዝዘርግሓ Fair Brain and the Object Relations Tradition ትብል መጽሓፉ ሱር ናይ ዓሌት ነገደን መንነትን ስድራ ቤት ምዃኑ እዩ ገሊጽዎ ዘሎ ብዝያዳ ነዚ ቀጸላ ናይ ወለዶ ማሕበራዊ መንነት ክንፈልጥ ምስ ንደሊ ነዛ መጽሓፍ ክነንብባ ንኽእል ኢና ስድራ ቤት ከም መጸውዒዓ ኣብ ሓንቲ ቤት ዝቕመጡ ስድራ እተመልክት እያ ኣቦ ኣደ ምስ ደቆም ምናልባት ንሓደ ካብ ምዕበይ ዘኽታማት ኣምፂኦም ኣብ ስምዒቶም ኣርዒሞም ምስ ዘዕብይዎ ከም ኣባልታ ስድራ ቤት እዩ ዝሕሰብ ክንዮዚ ብዛዕባ ስድራ ምዝራብ ከየሰልችወና ናብ ዝቕጽል ክነብል
ሰላም ተኸታተልቲ ቀመም ሚድያ ናይ ሕጂ ጻንሖትና ኣብዚ ፈጺምና ኣለና ክሳብ ናይ ስዕብ መደብና ሰላም ወሰናይ እናተመንኩ ፋኖኩም ሓውኩም ኣብርሓለይ ሓጎስ